ደኣ ዘይደኺምና ካብ ዘለናያ ተሲእና ሓደ ክልተ ጥቕስታት ክነንብብ ኢና። እስኪ ንእግዚኣብሔር እዚ መዓልቲ እዚ ስለ ዝሃበና ኣብ መሳፍንቲ ምዕራፍ 9 ካብ 8 ጀሚረ ከንብቦ እየ። ከምዚ ይብል፣ ኣእዋም ኣብ ልዕሊኦም ንጉስ ክቐብኡ ከዱ እሞ፣ ነውልዕ ኣብ ልዕሌና ንገስ በልዎ። እቲ ኣውልዕ ግና፣ ከይደ ኣብ ልዕሊ ኣእዋም ሰሰው ክብል ኢለስ፣ ነቲ ኣምላኽን ሰባትን ኣባይ ከኽብርዎ ዘኽበርዎ ዘይተይ ዶ ክገድፍ እየ በሎም። ሽዑ እቶም ኣእዋም ንበለስ፣ ንስኻ ንዓ እሞ ኣብ ልዕሌና ንገስ በልዎ። እቲ በለስ ግና፣ ከይደ ኣብ ልዕሊ ኣእዋም ሰሰው ክብል ኢለስ፣ ነቲ ጣዕመይን ጽቡቕ ፍረይን ዶ ክገድፍ እየ በሎም። እቶም ኣእዋም ንወይኒ ድማ፣ ንስኻ ንዓ እሞ ኣብ ልዕሌና ንገስ በልዎ። እቲ ወይኒ ኸኣ፣ ከይደ ኣብ ልዕሊ ኣእዋም ሰሰው ክብል ኢለስ፣ ነቲ ንኣምላኽን ንሰባትን ዘሐጉስ ወይነይ ዶ ክገድፍ እየ በሎም። ጎይታ ነመስግነካ ኣለና። እግዚኣብሔር ስለዚ መዓልቲ እዚ ተመስገን። ብኣኻ ኮይኑልና፣ ብኣኻ ተረዲእና፣ ጼርካና፣ ሓንጊርካና፣ ሓዚልካና፣ ኣብዚ ስለ ዘብጻሕካና ተመስገን። ሕጂ ኸኣ ብቓልካ ተዛረበና፣ ብቓልካ መዓደና፣ ብቓልካ ኣሳግረና። እግዚኣብሔር ቃልካ ጥራይ እዩ ዝልውጠና፣ ቃልካ ጥራይ እዩ ዘዕብየና፣ ቃልካ ጥራይ እዩ ዘለብመና እሞ፣ በዚ ሰዓት እዚ ካብ ሰማይ ካብ ኣርያም መንፈስካ ልኢኽካ ቃልካ ክትምህረና ንልምነካ ኣለና። ብወድኻ ብጎይታናን ብመድሓኒናን ብየሱስ ክርስቶስ ስም ኩሉ ክብሪ ንዓኻ ይኹን። ኣሜን። ጎይታ ባርኩም። ክብሪ ንኣምላኽ ይኹን። ኣምላኽ ናይዛ መዓልቲ እዚኣ ሰባት ስለ ዝገበረና ዕድለኛታት ኢና። እግዚኣብሔር ተዘይፈቱ፣ እግዚኣብሔር ተዘይረድእ፣ እዛ መዓልቲ እዚኣ ኣይምረኣናያን። ብዙሓት ነዛ መዓልቲ እዚኣ ሃረር እንዳበልዋ፣ ነዛ መዓልቲ እዚኣ ዘይረኣይዋ ብዙሓት ኣለዉ። ግን እግዚኣብሔር ምሕረት ገይርልና፣ ነዛ መዓልቲ እዚኣ ርኢናያ። ትማሊ ንሎሚ ተስፋ ጌርና፣ ሎሚ ርኢና። ስለዚ ዕድለኛታት ኢና። ብጎይታ እዩ ኮይንልና። ካብ ርእስና ዝኾነ ነገር ወላ ሓደ የለን። ሎማዓንቲ ካብ ክፍሊ መጽሓፍ ቅዱስ እዚ ዘንበብናያ፣ ካብ መሳፍንቲ ምዕራፍ 9 ጥቕሲ 8 ተበጊስና ገለ ሓሳባት ክንርኢ ኢና። እንታይ እዩ? ኣእዋም ኣብ ልዕሊኦም ንጉስ ክሸሙ ደልዮም። ሕጂ ናብ ኣርባዕተ ኣእዋም እዮም ከይዶም። ናብ በለስ ከይዶም፣ ናብ ወይኒ ከይዶም፣ ናብ ኣውሊዕ ከኣ ከይዶም። እንተ ደኣ ርኢናዮ፣ ናይዞም ሰለስተ መልሲ ሓደ ዓይነት እዩ። ነቲ ኣምላኽን ሰባትን ዘኽበርዎ፣ ነቲ ንኣምላኽን ንሰባትን ዘሐጉስ ጣዕምና ኣይንሓድግን ኢና እዮም ኢሎም። እቲ ራብዓይ ዝተሓተተ እሾኽ እዩ። እሱ ኸኣ ኣብ ልዕሌኹም ክነግስ እንተ ቀቢእኹምኒ ኢሉ ንፍቓዱ ክገብር ከሎ ንርኢ ማለት እዩ። ኣውሊዕ፣ በለስ፣ ከምኡ ኸኣ ወይኒ ብኣምላኽ ዝኾነሎም፣ እቲ ካብ ኣምላኽ ዝተዋሃብዎ ነገር ዘስተውዓሉ ኣእዋም እዮም ነይሮም። ስለዚ ነቲ ብኣምላኽ ዝኾነሎም ኣጸቢቖም እዮም ፈሊጦም። ብኣምላኽ ጽቡቕ ጣዕሚ ኮይኑሎም፣ ንኣምላኽ ዘሐጉስ ጣዕሚ ነይርዎም። ነዚ ኸኣ ተረዲኦሞ ካብ ኣምላኽ ከም ዝኾነሎም። ሎሚ ኣነ ንስኻትኩምን ካብ ኣምላኽ ዝኾነልና እንታይ ኣሎ? ትምህርትና ኣብዚ ሓሳብ እዚ ይኸውን። ካብ ኣምላኽ ዝኾነልና ነገር እንታይ እዩ? ካብ ኣምላኽ ዝተቐበልናዮ ነገር እንታይ ኣሎ? ኣብ ቃል ኣምላኽ ክንርኢ ኢና። ጎይታ ብውህበታቱ ሃፍታም እዩ። ኣምላኽ ንሰብ ብዙሕ ነገር እዩ ኣጸጊዎ፣ ብስጋዊ ኮነ ብመንፈሳዊ ጸጋታት። እዚ ኸኣ መዓልታዊ መነባብሮና ንርኢ ኣለና። እግዚኣብሔር ስለ ዝፈቐደ ኢና ካብቲ ጸጋታቱ ሓደ ፈትዩ ሎሚ ክንሪኣ። ስለዚ ካብ ኣምላኽ ዝኾነልና ነገር እንታይ ኢና ሎማዓንቲ ክንርኢ? ነቲ ካብ ኣምላኽ ዝኾነልና ኸኣ ተመሊስና ኸኣ ንዕኡ እንህበሉ መገድታት ከኣ ክንርኢ ኢና ማለት እዩ። ኣብ መክብብ ምዕራፍ 3 ጥቕሲ 13 ሓደ ሓሳብ ኣሎ። መክብብ 3:13 መብዛሕትኡ ግዜ ኩልና ነንብቦን ንርድኦን ንደጋግሞን ሓሳብ እዩ። ግን ምስዚ ሓሳበይ ከዓ ስለ ዝኸይድ ከንብበልኩም እየ። መክብብ 3፣ እምበኣርሲ ሰብ እንተ በልዐን እንተ ሰተየን ብኹሉ ጻዕሩ ጽቡቕ እንተ ረኣየ፣ እዚ ውህበት ኣምላኽ እዩ። ንርድኦ ዶ ምብላዕና ምስታይና ውህበት ኣምላኽ ምዃኑ? ጽዒርና ምርካብና፣ ጽዒርና ምእካብና ውህበት ኣምላኽ ምዃኑ? ሰብ መዓስ እዩ ውህበት ኣምላኽ ምዃኑ ዝርዳእና መስለኩም? ክበልዑ ዘይከኣሉ ሰባት ብዙሓት ኣለዉ። ክሰትዩ ዘይከኣሉ ሰባት ብዙሓት ኣለዉ። ሰሪሖም ክእክቡ ዘይከኣሉ ሰባት ብዙሓት ኣለዉ። ጽዒሮም ክእክቡ ዘይከኣሉ ሰባት ብዙሓት ኣለዉ። ኮይኑልና ካብ ኣምላኽ ተዋሂብና ኣብዚ በጺሕና። እዚ እውን ውህበት እዩ። ስለዚ ብኣምላኽ ዝኾነልና ነገር እንተ ንቖጽሮ ቆጺርካ ይውዳእኒ። ኣምላኽ ብውህበታቱ ሃፍታም እዩ፣ ንሰብ ከኣ ብጸጋታት ይህፍቲምዎ እዩ። ከምዚ ንዓይን ንዓኻትኩምን ብጸጋታት ዘህፍተመና፣ ከምኡ ኸኣ ንብዘሎ ዓለም ብጸጋታት ይህፍቲምዎ እዩ። ዓቢ ንእሽተይ፣ ጸሊም ጻዕዳ ከይበለ እግዚኣብሔር ከይፈላለየ፣ መጽሓፍ ቅዱስ ኣብ ያዕቆብ ክዛረብ ከሎ፣ ንስኻ ከምዚ ኢኻ ከይበለ፣ ንኹሉ ብልግሲ ዝህብ ኣምላኽ እዩ ዝብለና። ዝህብ ኣምላኽ ከምዚ ኢኻ ዘይብል፣ ጎደሎታትናን ድኽመታትናን ከይረኣየ ብለጋስነቱ ጎደሎና እናመልአ ይጓስየና ኣሎ። ስለዚ ኣምላኽ ብውህበታት ሃፍታም እዩ። ንዓይን ንዓኻትኩምን ከኣ እዚ ውህበታት እዚ ሂብና እዩ። መንፈሳዊ ኾነ ስጋዊ ውህበታት ዝሃፍተምና ሕብረተሰብ፣ ዝሃፍተምና ወለዶ ኢና። ነዚ ክሳዕ ክንደይ ንርድኦ? እቲ ኣምላኽ ዝሃቦ ዘይፈልጥ ሰብ ኣብ ምምራር እዩ ዝነብር። ኣምላኽ ዝሃቦ ዘይርዳእ ሰብ ንዘለዎ ዋጋ ኣይሂቦን እዩ። ኣነ ንስኻትኩምን ግን ብኣምላኽ ብዙሕ ነገር ኮይንልና፣ ንረዳኣዮ ኣይንረዳኣዮ፣ ንጸብጽቦ ኣይንጸብጽቦ፣ ምብላዕና ምስታይና፣ ሰሪሕና ምእታውና፣ እዚ ውህበት ኣምላኽ እዩ። ስለ ዝጸዓርና ኣይኮንናን ረኺብና፣ ጥዑያት ስለ ዝኾንና ኣይኮንናን በሊዕና ሰቲና፣ እግዚኣብሔር ስለ ዝፈተወ ጥራይ እዩ። ስለዚ ቃል እግዚኣብሔር ይብለና ኣሎ፣ ኣምላኽ ብውህበታቱ ንዓና ሃፍታም እዩ። ለጋስ ኣምላኽ እዩ ንዓና። ስለዚ ኣምላኽ ብጸጋታቱ ለጋስ እዩ እንተ ደኣ ኢልና፣ ኣምላኽ ንነፍሲ ወከፍና መንፈሳዊ ኾነ ስጋዊ ውህበታት ሂብና እዩ እንተ ደኣ ኢልና፣ ኣምላኽ ብኸመይ መገዲ ነዚ መንፈሳውን ስጋውን ውህበታት ሂብና? ሓደ ክልተ ጥቕስታት ከንብብ እየ። ኣምላኽ ነፍሲ ወከፍና ኣብ መክብብ ርኢናያ 3:13፣ ጽዒርና ምእካብና እዚ ውህበት ኣምላኽ እዩ፣ ዘጠራጥር ዘይብሉ ማለት እዩ። ኣብ ኤፌሶን 4:7 እንታይ ይብለና? ነፍሲ ወከፍ ሰብ ብመስፈር ውህበት ክርስቶስ እንታይ ተዋሂቢ? ጸጋ ተዋሂቢ። ነፍሲ ወከፍ ሰብ ኣብ ማእኸልና ዘይተዋህበ ሰብ የለን። ኣብ ማእኸልና ኣብ ኢዱ ዘይብሉ ሰብ የለን። ነቲ ዝተዋህቦ ዘይፈልጥ ሰብ ግን ክህሉ ይኽእል እዩ። ቃል እግዚኣብሔር ኣብ ገላትያ ክዛረብ ከሎ ሓደ ነገር ይብለና። ቆልዓ ብዘበን ንእስነቱ ወራሲ ኩሉ ክነሱ፣ ንሱን ባርያንሲ ፍልልይ የብሎምን ይብለና። እንታይ እዩ ዝብል ዘሎ? ቆልዓ ብዘመን ንእስነቱ ዝተዋህቦ ኣይፈልጥን እዩ። ምስ ባርያ ምፍልላይ የብሉን። ኩሉ ከለዎ ማዕረ እቲ ባርያ ነብር። እቲ ባርያ ኸኣ ኩሉ ዘይብሉ ክነሱ ማዕረ እቲ ውሉድ ነብር። ኣምላኽ ከኣ ንዓይን ንዓኻትኩምን ብዙሕ ነገር ሂብና ኣሎ። መንፈሳዊ ኾነ ስጋዊ ነገር። እንተ ደኣ ነቲ ኣምላኽ ዝሃበና፣ እቲ ኣምላኽ ዝገበረልና ንፈልጦ እንተ ደኣ ኮይንና፣ መግለጺ ውሉድነትና እዩ። ውሉድ ምዃንና ተረዲእና ኣለና ማለት እዩ። በቲ ሓደ መገዲ ብኣምላኽ ዝኾነልና፣ ብኣምላኽ ዝተዋሃብናዮ ዘይንፈልጦ እንተ ደኣ ኮይንና ኸዓ፣ ንሕናን ባሮትን ፍልልይ ከም ዘይብልና ክንፈልጥ ኣለና። ስለዚ ብኣምላኽ ዝኾነልኩም ሎሚ ክትጽብጽቡ፣ ብኣምላኽ ዝተዋህበኩም ሎሚ ክትርድእዎ፣ ነቲ ብኣምላኽ ዝኾነልኩም ምርዳእኹም ንርእስኹም ከም ውሉድ ትቖጽርዋ ማለት እዩ። በቲ ሓደ መገዲ ኸዓ ነቲ ብኣምላኽ ዝኾነልናን ዝተዋህበናን ዘይንርድኦ እንተ ደኣ ኮይንና ግን ናብራና ከም ናይ ውሉድ ዘይኮነስ ከም ናይ ባርያ ይኸውን ማለት እዩ። ስለዚ ነፍሲ ወከፍ ሰብ ብመስፈር ውህበት ናይ ክርስቶስ፣ ብመስፈር ናይ ሰባት ኣይኮነን ዝብል ዘሎ። መስፈር ውህበት ናይ ክርስቶስ፣ ክርስቶስ ከኣ ለጋሲ ኢልና ኣለና። ክርስቶስ ብውህበታቱ ሃፍታም ኢልና ኣለና። በቲ ናይ ኣምላኽ መስፈር ነፍሲ ወከፍ ሰብ ውህበት ጸጋ ተዋሂቡ እዩ ዝብለና ዘሎ። ሎሚ ኣብ ማእኸልና ክንህሉ ንኽእል ኢና። ነዚ ነገር እዚ ዘይተረዳእናዮ ወይ ዘይሓሰብናዮ፣ ግን በቲ ናይ ክርስቶስ መስፈር እንታይ ዓይነት ውህበት እዩ፣ እንታይ ዓይነት ጸጋ እዩ፣ እንታይ ዓይነት በረኸት እዩ ተዋሂብና ንዓኹም ይምልከት። ግን ክርስቶስ ከም ልግሱ መጠን፣ ከም ሃፍቱ መጠን ንደቁ ንዓይን ንዓኻትኩምን ውህበት ጸጋ ሂብና እዩ። ግን ሓደ ነገር ኣሎ። ኣምላኽ ንኹሉ ሰብ ውህበት ሂቡ እዩ። ኣምላኽ ንኹሉ ሰብ ጸጋ ሂቡ እዩ። ግን ሓደ ዓይነት ጸጋ ኸ ኣይኮነን ሂቡ። እቲ ንኤርምያስ ዝሃቦ ጸጋ ካብቲ ንዓይ ዝሃቦ ጸጋ ክፍለ ይኽእል እዩ። እቲ ንዓይ ዝሃበኒ ጸጋ ካብቲ ንሓደ ሰብ ዝሃቦ ጸጋ ኸ ክፍለ ይኽእል እዩ። ቃል እግዚኣብሔር ኣብ ሮሜ ምዕራፍ 12 ጥቕሲ 6 ክዛረብ ከሎ ነዚ ሓሳብ እዚ እዩ ዝገልጸልና። ናይ ጸጋ ፍልልይ። ነፍሲ ወከፍ ሰብ ከምቲ እተቐበሎ ውህበት ጸጋ እዩ ዝብለና። ሮሜ ምዕራፍ 12 ጥቕሲ 6። ጥቕሲ ከብዝሓልኩም እየ። ቃል ኣምላኽ ንህይወትና ንጹር መልእኽቲ ስለ ዝኾነ፣ ኣይትጽልእዋን ትኾኑ ኢለ ሓስብ። ሮሜ 12 ጥቕሲ 6 ከምዚ ይብለና፣ ከምቲ እተዋህበና ጸጋ በበይኑ ዝኾነ ውህበት ጸጋ ካብ ዝህልወና ይብለና። ነፍሲ ወከፍና በበይኑ ዝኾነ ስጋዊ ክኸውን ይኽእል ኢልና ኣለና፣ መንፈሳውን ክኸውን ይኽእል ኢልና ኣለና። ኣምላኽ ብጸጋ ሃፍታም እዩ። ግን ኩልና ዝተፈላለየ ጸጋ፣ ዝተፈላለየ ውህበታት ከም ዘለና ክንርዳእና ጽቡቕ እዩ። ስለዚ ሓውና ካባና ሕልፍ እንተበለስ፣ እቲ ክርስቶስ ዝሃቦ ጸጋ ከምኡ ስለ ዝኾነ እዩ። ሓደ ሓውና ካባና ፍልይ እንተበለስ፣ ፍሉይ ጸጋ እንተሃለወስ፣ ክርስቶስ ብመስፈሩ ዝሃቦ ጸጋ እሱ ስለ ዝኾነ ክንሕጎስ እዩ ዝግብኣና። ስለዚ ኣብ ቤት ኣምላኽ ወይ ከዓ ቤት ኣምላኽ ብጸጋን ብውህበታትን ዝመልአት እያ። ዝመልአት እያ ክንብል ከለና ግን ዝተፈላለየ ጸጋ፣ ሓደ ካብ ሓደ ዝተፈለየ፣ ሓደ ካብ ሓደ ዝጸገወ ዝኾነላ ማሕበር እያ ማለት እዩ። ቃል እግዚኣብሔር ከምኡ ዝብለና። ኣብ ያዕቆብ፣ ኣብ ቀዳማይ ጴጥሮስ 4:10 ከዓ ነፍሲ ወከፍ ሰብ ከዓ ከምቲ እተቐበሎ ውህበት ጸጋ ከም ሕያዎት መገብቲ ናይቲ ብዙሕ ዝዓይነቱ ጸጋ ኣምላኽ ንሓድሕድኩም ኣገልግሉ እዩ ዝብለና። ሓደ ካባና ለጠቕ እንተበለ ጸጋ ኣምላኽ እዩ። ለጠቕ ምባሉ ግን ንዓና ንኸገልግል እዩ። ሓደ ብጸጋ ንእሽተይ ጸጋ ዝመስል እኳ እንተሃለወ፣ እቲ ጸጋ እቲ ብምሓዙ ከነገልግሎ ወይ ከገልግለና እዩ። ናይ ጸጋ ምፍልላይ እቲ ሓደ ካብቲ ሓደ በሊጹ ንኽረአ ዘይኮነስ፣ እቲ ሓደ ካብቲ ሓደ ትሕት ክብል፣ እቲ ሓደ ነቲ ሓደ ከገልግሎ እዩ እዚ ናይ ጸጋ ፍልላይ ኣብ ማእኸልና ዘሎ። ስለዚ ቤት ኣምላኽ ብጸጋ ብውህበታት ዝመልአት ማሕበር እያ። ግን ከዓ ሓደ ዓይነት ጸጋ የለን ኣብ ማሕበር ኣምላኽ። ሓደ ዓይነት ውህበት የለን ኣብ ሓደ። ጸጋ ኣምላኽ ንማሕበር ኣምላኽ እንታይ ይገብራ መስለኩም? ይሃንጻ። እቲ ሓደ ጸጋ ምስቲ ሓደ ጸጋ ተዋሂዶም ክኸዱ ከለዉ ምዕባይ ይመጽእ። እቲ ሓደ ጸጋ ምስቲ ሓደ ጸጋ ክደጋገፉ ከለዉ ሰባት ይድሕኑ። እቲ ሓደ ጸጋ ምስቲ ሓደ ጸጋ ብሓንሳእ ክቐርቡ ከለዉ ክልቲኦም ይበላልዑ። ቃል እግዚኣብሔር ከምኡ ስለ ዝብለና። ኣብ ቀዳማይ ቆሮንጦስ 7:7 ከዓ እንታይ ይብለና? 7:7፣ ግናኸ እቲ ሓደ ከምዚ፣ እቲ ሓደ ኸዓ ከምቲ፣ ነፍሲ ወከፍ ካብ ኣምላኽ ናይ ጸጋ ውህበት ኣለዎ። እቲ ሓደ ከምዚ፣ እቲ ሓደ ኸዓ ከምቲ። ስለዚ እቲ ሓደ ከምዚ ክኸውን ኣይድለ፣ ከምቲ ኸዓ ስለ ዘሎ። እቲ ሓደ ኸዓ ከምቲ ክኸውን ኣይድለ፣ ካልእ ኸዓ ስለ ዘሎ። ግን ኣብ ቤት ኣምላኽ ሓደ ዓይነት ዘይኮነስ ቫራይቲ ናይ ብዙሓት ጸጋ ዝግለጸሉ ቤት ምዃኑ ተረዲእና፣ ኣምላኽ ከኣ ብጸጋ ሃፍታም ምዃኑ፣ ኣምላኽ ከኣ ንነፍሲ ወከፍና ጸጋ ከም ዝሃበና ክንርዳእ ኣገዳሲ እዩ። ግን እቲ ዝሃበና ጸጋ ከኣ ንኽግለጽ፣ እቲ ዝሃበና ውህበት፣ ዝሃበና ሓይሊ ምእንቲ ክገሃድ ግን እንታይ ክንገብር ኣለና? እቲ ብመስፈር ውህበቱ ዝሃበና ኣምላኽ ኣብ ህይወትና ህያው ምእንቲ ክገብሮ እንታይ ክንገብር ኣለና? ምስኡ እዩ ጉዳይና ክኸውን ዘለዎ። ስለዚ ጸጋ ኣብ ማሕበር ኣምላኽ ብዙሕ ዓይነት ጸጋታት ኣሎ። ዝተገልጸ ጸጋ ክኸውን ይኽእል እዩ፣ ዘይተገልጸ ጸጋ። ግን እቲ ሓደ ኣብቲ ሓደ ወይ ከዓ እቲ ሓደ ነቲ ሓደ እንታይ እናገበረ፣ እናተመላለአን እናተሓጋገዘን እዩ ዝኽየድ። ጸጋ በይኑ ክዓዪ ኣይክእልን እዩ፣ ናይ ሓደ ሰብ ጸጋ። ካብ ኩላትና ለጠቕ ኢሉ ወላ ውጻእ፣ ክቡር ወላ ይምሰል፣ ብደገፍ እቲ ሓደ እዩ ህያው ዝኸውን። መጽሓፍ ቅዱስ ከምኡ እዩ ዝብለና። ኣነን ንስኻትኩምን ኣካላት ኢና፣ ናይ ክርስቶስ ኣካላት። ሓንቲ ኣካል ካብዚ ናትና ፓርት እንተትጎድል ዝሞተት ፓርት እያ ክትከውን። At the same time ከዓ ሓደ ኣካል እንተቆሲሉ ከዓ ብዘሎ ኣካል እዩ ዝቆስል። ስለዚ ሎሚ ሓደ ነገር ክንርዳእ ጽቡቕ እዩ። እቲ ሓንቲ ኣካል ነቲ ሓንቲ ኣካል ተደጋጊፋ ጥራይ እያ ዕቤት ክርከብ ዝኽእል። እቲ ሓንቲ ኣካል ነቲ ሓንቲ ኣካል እንተ ጼራ ጥራይ እዩ። ኣእጋርናሲ ንኹሉ ኣካላትና ጼሩ ኣሎ፣ ግን ከኣ ዕቤት ከኣ ኣሎ። ኣዒንትና ንብዘሎ ኣካላትና ብርሃን ኮይንዎ ኣሎ። ኩሉ ኣካላት ከኣ ይዓቢ ኣሎ። ኣእዛንና ንብዘሎ ኣካላትና ኢንፎርሜሽን የእትወሉ። At the same time ከኣ ናይ ነፍሲ ወከፍ ሰብ ኣብዚ ቤት እዚ ኣብ ማሕበር ኣምላኽ ዘሎ ኮንትሪቢሽን ወይ ከኣ ግደ ዓብዪ ማለት እዩ። ይንኣስ ይዕበ፣ ኣምላኽ ንነፍሲ ወከፍ ሰብ ጸጋ ሂቡ እዩ። እቲ ዝሃቦ ጸጋ ኸኣ ንሓድሕድና እንታይ ምእንቲ ክንገብረሉ? ክንገላገለሉ፣ ንሓድሕድና ክንደጋገፈሉ፣ ንሓድሕድና ክንተሃናነጸሉ እዩ። ኣብ ማእኸልና ይመስለና ይኸውን፣ ሓደ ኣካል ምስ ዝደክም፣ ሓደ ኣካል ንድሕሪት ምስ ዝተርፍ፣ ብዘሎ ስጋ ኣይርድኣና ንኸውን እዩ። ብዘሎ ስጋ ግን ኣብ ጸገም እዩ ዘሎ። ስለዚ እዩ ኸኣ ማሕበር ኣምላኽ ኩሉ ግዜ ኣብ ጸገም ትኸውን። ኩሉ ኣካል ፋንክሽን ስለ ዘይገብር። ሎሚ ሓደ ነገር ከመሓላልፈልኩም እየ ዝደሊ። እቲ ፋንክሽን ወይ እቲ ንገብሮ ግደ ኣበይ ብኸመይ ኣይኮንኩን ክዛረብ፣ ግን ኩልና ኣብቲ ኣካል ክርስቶስ ህያው ዝኾነ ቦታ ኣለና። ማንም ክትክኦ ዘይክእል ቦታ ኣለና። ኢድ እግሪ ክትክኦ ዘይክእል ቦታ ኣለዋ። እግሪ ኸኣ ኢድ ክትክኦ ዘይክእል ቦታ ኣለዋ። ኣዒንቲ በእዛን ክትካእ ዘይክእል ቦታ ኣለወን። At the same time ናይ ነፍሲ ወከፍና ህላውነት፣ ናይ ነፍሲ ወከፍና ግደ ኣብ ኣካል ናይ ክርስቶስ ከምኡ እዩ። ኣካል ናይ ክርስቶስ ወይ ማሕበር ኣምላኽ ሽግር ዘጋጥማ ሓደ ኣካል ሽግር ምስ ዘጋጥሞ ጥራይ። ሓደ ኣካል እንተኸቢሩ ኸኣ at the same time ኩሉ ኣካል ከኣ ሓቢሩ እንታይ ይገብር? ይኸብር ማለት እዩ። ስለዚ ጸጋ ናይ እግዚኣብሔር ኣብ ነፍሲ ወከፍና፣ ኣብ ዓብዪ ንእሽተይ፣ ዓመታት ኣብ ዝገበረ፣ ሓጺር ዕድመ ኣብ ዝገበረ ጸጋ ኣሎ። እዚ ጸጋ እዚ ንሓድሕድና ክንገላገለሉ፣ ንሓድሕድና ክንመሃሃረሉ፣ ንሓድሕድና ደሃይ ክንገባበረሉ እዩ ተዋሂቡ። ኣምላኽ ምእንቲ ክዕቀብ ሒዝካያ ምእንቲ ክድቅስ ጸጋ ኣይሂብኒ። ንኽትዓዪ እዩ እግዚኣብሔር መክሊት ዝህበካ። ኣምላኽ ከኣ ህርኩት ዓያዪ እዩ ዝፈቱ። ስፔሻሊ ከኣ ኣብ ቤቱ ዘይዓዪ ሰብ ኣይፈቱን እዩ። ክዓዪ ከሎ ከኣ ፈትዩ ዝዓዪ ሰብ እዩ ዝደሊ። ስለዚ እቲ ኣባይ ናባኻትኩምን ዘሎ ጸጋ፣ ኣብ ኩልና ዘሎ ጸጋ፣ ኣብ ኣገልጋሊ፣ ኣብ ምእመን፣ ኣብ ኩሉ ዘሎ ጸጋ ንሓድሕዱ ተመላሊኡ ሽዑ እዩ ኣካል ስጋ ክርስቶስ ዝቐውም። ሽዑ እዩ ክርስቶስ ዝርእሳ ማሕበር እትኸውን። ኣነ ንስኻትኩምን ተዘይተመላሊእና፣ ኣነ ንስኻትኩምን ተዘይተደጋጊፍና፣ ክርስቶስ ዝርእሳ ማሕበር ኣላ ኢልና ክንዛረብ ክኸብደና እዩ። ፋሕ ዝበለት ቤት ኢና ክንከውን ማለት እዩ። ስለዚ ውህበት ኣብ ኩልና ኣሎ፣ ጸጋ ኣብ ኩልና ፈሲሱ እዩ። ግን ሓደ ነገር ተረድኡኒ፣ ብመስፈር ውህበት ክርስቶስ ናይ ሰባት መዐቀኒ ንጠቀም፣ ናይ ክርስቶስ መዐቀኒ ንጠቀም። ናይ ክርስቶስ መዐቀኒ እንተ ደኣ ተጠቂምና፣ ኣብ ምግልጋልና ዓወት ክኾነልና እዩ። እቲ ዝሸመና ክርስቶስ እዩ። እቲ ዝጸውዓና ክርስቶስ እዩ። እሱ ኸኣ እሙን እዩ። ስለዚ እንታይ ኢልና ኣለና? ነፍሲ ወከፍና ዝተዋህበ ጸጋ ኣሎ ኢልና ኣለና። እዚ ጸጋ እዚ ኸኣ ንሓድሕድና ንምምልላእ እዩ ተዋሂቡ ኢልና ኣለና። ንሓድሕድና ዘይመላላእ ጸጋ ኣምላኽ ኣይሂብኒ። ንርእስኻ ክትጥቀመሉ ኢሉ ጸጋ ኣይሂብኒ። ንማሕበር ጸጋ እንተሂቡ ንማሕበር ክኸውን ኢሉ እዩ ዝህብ። ስለዚ እዚ ቀዳማይ ሓሳብ ክንሪኦ ክርድኣና ኣገዳሲ እዩ። ኣብ ካልኣይ ጥቕሲ ንሪኦ ኣብ ቆሎሴ 1:6ን ቆሎሴ 1:16 ከነብብ እሞ ብኡ ንዘራረብ ኢና። ከምዚ ይብለና፣ ኣብ ሰማያትን ኣብ ምድርን ዘሎ ዝረአን ዘይረአን ዝፋናት ኮነ ወይስ ጉይትነት፣ ሕልቅነት ወይስ ስልጣናት፣ ኩሉ ብኡ ተፈጢሩ ኣሎ እሞ፣ ኩሉ ብኡን ንዕኡን እዩ ተፈጥረ። ኣብ ሰማይ ዘሎ ኣብ ምድሪ፣ ንዓይ ንዓኻትኩምን ሓዊስካ እዩ ዝብል ዘሎ። ስልጣናት፣ ሕልቅናት፣ ጉይትነት እዩ ዝዛረብ ዘሎ። ብመን እዩ ተፈጢሩ? ብክርስቶስ እዩ ተፈጢሩ። ንመን ኢኻ? ንክርስቶስ እዩ። ኣብ ዮሃንስ 1:3 ኸኣ እንታይ ይብለና? ኩሉ ብመን ኮነ? ኩሉ ብክርስቶስ ኮነ እዩ ዝብለና። ይቕሬታ። ኩሉ ብመን ኮነ እዩ ዝብለና? ኩሉ ብክርስቶስ ኮነ። ኩሉ ብኡ ኮነ። ካብቲ ዝኾነ ኸኣ ብዘይ ብኡ ዝኾነ የለን እዩ ዝብለና። ኣብ ቆሎሴ፣ ኣብ ቀዳማይ ቆሮንቶስ 8:6 ኸይድና እንተ ደኣ ርኢናዮ ኸኣ፣ ቀዳማይ ቆሮንቶስ 8:6። ጳውሎስ ሓደ ሓሳብ ተዛሪቡ። ንኣናስ ኩሉ ካብኡ ዝኸውን፣ ንዓይ ንዓኻትኩምን ኩሉ ካብኡ ዝኸውን እዩ ዝብለና ዘሎ። ንሕና እውን ንዕኡ ንኸውን ሓደ ኣምላኽ ጥራይ ኣሎና፣ ጥራይ ኣቦ ኣሎና። ኩሉ ብኡ ዝኸውን፣ ንሕና ኸኣ ንዕኡ እንኸውን ሓደ ጎይታ የሱስ ክርስቶስ ኣለና። ኩሉ ንዓና ዝኾነልና ካብኡ እዩ። ካብኡ ዝኾነልና ግን ንዓና ጥራይ ከ ኣይኮነን፣ ንዕኡ ክንመልሰሉ እዩ። ትፈልጡ ዲኹም፣ ኣምላኽ ውህበት ክህብ ከሎ ንዓና ንኽንጥቀመሉ ኣይኮነን፣ ንኽንምለስ እዩ። ዕዳ እዩ። ኣምላኽ ነፍሲ ወከፍ ሰብ ውህበት ክወሃብ ከሎ ዕዳ እወሃብ ከም ዘሎ፣ ለቓሕ ይወሃብ ከም ዘሎ፣ ክሬዲት እኾኖ ከም ዘሎ ክሓስብ ኣለዎ። እዚ እንተተረዲእና፣ ኣብዚ ዓዲ ክሬዲትካ ከይበላሾ ክሳዕ ክንደይ ከም ንጽዕር ኩልኹም ትፈልጡ ኢኹም። ተለቂሕኻ ተዘይከፊልካ ብነጻ እኮ እዮም ዘለቅሑኻ። ግን ክሬዲትካ ከይበላሸወ ኢልካ ትኽእ። ድሕሪኡ ዝመጽእ ሳዕቤን ስለ ዘለዎ ማለት እዩ። ኣምላኽ ከኣ ጸግኡ ክህብ ከሎ ዕዳ ንቕበል ከም ዘለና፣ ኣምላኽ የለቅሓና ከም ዘሎ፣ ንኽንቅበል ጥራይ ኣይኮናን ሕጉሳት ክንከውን፣ ንኽንከፍል ከኣ ክንሓስብ ኣለና። ከምኡ እዩ ዝብለና። ብኡ ኮይኑልና ግን ከኣ ንዑ እዩ ከኣ ብለና ኣሎ። ለቃሒ ማለት እዩ። ስለዚ ጸጋ ነጻ ውህበት ኣይኮነን ማለት እዩ። ዝኽፈል እዩ ንኣምላኽ። ብኸምኡ ወሃበካ እሞ ብኸምኡ ከኣ ትህብ፣ ትመልሶ። ግን ንኣምላኽ ስትሬት ዝምለስ ኣይኮነን። ኣባይን ኣባኻትኩምን ዝሽረፍ ነገር እዩ ማለት እዩ። እቲ ብኣምላኽ ዝኾነልና፣ እቲ ካብ ኣምላኽ ዝወሰድናያ ኣብዚ ኢና ነሽርፎ ማለት እዩ። ኣብቲ ጎይታ ብደሙ ዘጥረያ ማሕበሩ ኢኻ ተሽርፎ ማለት እዩ። ስለዚ ጸጋ ኣምላኽ ኣባይን ኣባኻትኩምን ኣሎ። እዚ ብኣምላኽ ብነጻ ብኸምኡ ዝኾነልና እዩ። ግን ቀዳማይ ኣሽርፍዎ፣ ንሰባት ክትሃንጽሉ ፈትኑ፣ ንሰባት ክትምዕድሉ ፈትኑ። ካብኡ ሓሊፍና ኸኣ በቲ ኣምላኽ ዝሃበና ጸጋ ኸኣ ሰባት ከይዕንቀፉሉ ኸኣ ንምህናጽ ኢና ንዛረብ ዘለና። እግዚኣብሔር ጸግኡ ንምህናጽ እምበር ንምፍራስ ኣይህብን። ስለዚ እቲ ኣምላኽ ኣብ ነፍሲ ወከፍና ዘቐመጦ ጸጋ ንምህናጽ ክኸውን ከም ዘሎ ክንፈልጥ ጽቡቕ እዩ። ንርእስኹም ክትሓትዋ ማለት እዩ። እቲ ኣምላኽ ዝሃበኒ ጸጋ፣ እቲ ኣምላኽ ኣባይ ዘቐመጦ ጸጋ፣ እቲ ኣምላኽ ኣባይ ዘቐመጦ ውህበትሲ ሰባት ይባረኹሉ ኣለዉ ዶ ወይስ ሰባት ይዕንቀፉሉ ኣለዉ? ሰባት ይዕንቀፉሉ ተለዉ ንርእስኹም ሕተትዋ፣ ሰባት ይባረኹሉ ተለዉ ኸኣ ንርእስኹም ከኣ ሕተትዋ ማለት እዩ። ስለዚ ጸጋ ንምህናጽ እዩ ዝወሃብ። ደጊመ ደጋጊመ፣ ንምፍራስ ኣይኮነን። ማሕበር ክትህነጽ፣ ማሕበር ናብ ምስሊ ኣርኣያ ክርስቶስ ክትዓቢ፣ ማሕበር እናወሰኸት ክትከይድ እንታይ የድልያ? ጸጋ። ጸጋ ግን ብርእሱ እንተዘይሽሪፍካያ ግን እንታይ ክኸውን ኣይክእልኒ? ክጠቕመና ኣይክእልኒ። ስለዚ ጸጋ ዝወሃበና ካብ ኣምላኽ እዩ፣ ግን ተመሊስና ኸኣ ንኣምላኽ ክንቦ እዩ። ኣብ ዮሃንስ 3፣ ኣብ ካልኣይ ቆሮንጦስ 3:5 ጳውሎስ ሓደ ነገር ተረዲኡ። ካልኣይ ቆሮንጦስ 3:5። እንታይ ይብለና? ብክርስቶስ ግና ኣብ ኣምላኽ ከም ዝበለ እምንቶ ኣላትና። ክእለትና ካብ ኣምላኽ ደኣ እዩ እምበር ካብ ርእስና ገለ ነገር፣ ገለ ከም ዘየምጻእና ሓንቲ እኳ ክንሓስብ ኣይከኣለናን እዩ። ክእለትና ካብ ኣምላኽ እዩ። ካብ ርእስና ገለ ነገር ከም ዘምጻእና ክንሓስብ ኣይከኣለናን እዩ ዝብል ዘሎ ጳውሎስ። ክእለተይን ክእለትኩምን ከምኡ ኢልና ዶ ንሓስብ? ኦኬ፣ እዚስ ናይ ኣምላኽ እዩ፣ እቲ ዘለና፣ እቲ ትሕዝቶ። ስለዚ ናይ ኣምላኽ ተኾይኑ ንኣምላኽ ክንህቦ ኣለና ኢልና ዶ ንሓስብ? ስለዚ ክእለትና ካብ ኣምላኽ ምዃኑ፣ ኣምላኽ ዝሃበና ኸኣ እንታይ ምእንቲ ክንገብሮ? ክእለትካ ካብ ኣምላኽ ተኢልካ ናይ ኣምላኽ፣ ናይ ጉባኤ ኣምላኽ እዩ። ናይ ኣምላኽ ተኾይኑ ናይ ርእሲ እዩ ማለት እዩ። ናይ ርእሲ ተኾይኑ ኸኣ ናይ ኣካላት እዩ ማለት እዩ። እቲ ናተይ ኣባይን ኣባኹምን ዘሎ ናይ ኣምላኽ እንተ ደኣ ኮይኑ ናይ ማሕበር እዩ ማለት እዩ። ናይ ኣካል ክርስቶስ እዩ ማለት እዩ። ጳውሎስ ነዚ ዝተረድአ ኮይኑ ይስምዓኒ። ክእለትና ካብ ኣምላኽ ደኣ እዩ እምበር ካብ ርእስና ገለ ነገር ከም ዘምጻእና ክንሓስብ ኣይከኣለናን ምባሉ፣ ዘለዎ ነገርሲ ካብ ኣምላኽ ስለ ዝኾነስ ካልኦት እውን ሼር ክገብርዎ ኣለዎም ዝብል ርድኢት ዘለዎ ሰብ ኮይኑ ይስምዓኒ። ስለዚ ዘለና ካብ ኣምላኽ እዩ። ክእለትና ካብ ኣምላኽ እዩ። ካብ ኣምላኽ ስለ ዝኾነ ኸኣ ናይ ማሕበር እዩ ማለት እዩ። ኣብ ዮሃንስ 15:15 ኸኣ ከምዚ ይብለና፣ 15:5። ነዚ ሓሳብ እዚ ዝህፍትመልና ሓሳብ ክንረክብ ኢና። እቲ ጉንዲ ወይኒ ኣነ፣ ጨናፍሩ ኸኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ። ብዘይ ብኣይ ድዩ ዝብል ዘሎ? ብጀካይ። ብጀካይ። ብጀካይ እያ ትብል፣ ኣስተውዕሉላ። ብጀካይ ወላ ሓንቲ ክትገብሩ ኣይትኽእሉን ኢኹም። ኣነ ሓጊዘኩም ገለ ኣይኮነን ዝብል ዘሎ። ኩሉ ሓላፍነትሲ ንሱ እዩ። ስለዚ ኣባና ኮይኑ ዝገብር ክርስቶስ እዩ። ጳውሎስ ከምኡ ኢሉ ኣብ ገላትያ ምዕራፍ 2 ከይድኩም ከኣሲ፣ እዚ ሕጂ ዝነብሮ ዘለኹ ብእምነት በቲ ዘፍቀረኒ ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ ኢሉ። ስለዚ ብጀካይ ምባሉ ክርስቶስ ኣባና ኮይኑ እዩ ዝገብር ማለት እዩ። ንሕና ኣይኮናን። ስለዚ ክርስቶስ ኣባና እንተ ደኣ ኮይኑ ኸዓ እቲ ብኣና ገይሩ ዝግበር ንማሕበር ይውክል እዩ ማለት እዩ። ንኣካላት ወይ ከዓ ሓደ ነገር እዛ ኢደይ እንተ ዝገብርሲ መን እዩ ዝፅዋዕ እንተ ኢልኩም ትሓስቡ፣ በረኸት እዩ ዝፅዋዕ። ዝኾነ ኣካል ናተይ ዝገበሮ በረኸት እዩ ዝፅዋዕ። The same time ከዓ ጳውሎስ ነዚ ተረዲኡ፣ ዮሃንስ ከዓ እንታይ ኢሉ? ብጀካይ ሓንቲ እኮ ክትገብሩ ኣይትኽእሉን ኢኹም። ክርስቶስ ኣባና ጥራይ እዩ ዝገብር። ክርስቶስ ኣባና እንተ ደኣ ኮይኑ ከዓ ማሕበር ከዓ ከምኡ ማለት እዩ። ስለዚ ኣብ ነፍሲ ወከፍና ኣብ ውሽጥና ክርስቶስ ኣሎ። እቲ ዘሎ ክርስቶስ እዩ ከዓ ዝነብር። ስለዚ ብሓደ ኮይንና ንሓድሕድና እናተደጋገፍና ክንገብር ወይ ከዓ ክንከይድ፣ እዚ ናይ እግዚኣብሔር ፍቓድ። ናይ እግዚኣብሔር ፍቓድ እዚ እዩ። ሕጂ ጸጋ ኣምላኽ ኢና ንርኢ ዘለና። እዚ ዝተገልጸ ጸጋ፣ ቃል እግዚኣብሔር ኣብ ቲቶስ እንታይ እዩ ዝብለና? ጸጋ ኣምላኽ ተገሊጹ እሞ ንኹሉ ሰብ ከዓ እንታይ ገይሩ እዩ ዝብለና? ምድሓን ኣምጺኡ። ጸጋ እዚ እንተ ደኣ ተገሊጹ ክነግረኩም፣ ሰባት ክድሕኑ ብግዲ እዩ። ንሕና ኣይኮናና፣ እቲ ጸጋ እዩ። ክርስቶስ እያ። ጳውሎስ እኮ ከምኡ ኢሉ፣ ካብ ርእስና ክንሓስብ ወላ ሓንቲ ኢሉ። ዮሃንስ ከዓ ብጀካይ ከዓ ክርስቶስ እዩ ማለት እዩ ኣባና ዝነብር። ትፈልጡ ዲኹም? ጸጋ ኣምላኽ እንተ ደኣ ተገሊጹ፣ ቲቶስ 2:11፣ ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ ምድሓን ኣምጽኡ። እዚ ጸጋ እዚ ኣብ ማእኸልና ኣብ ውሽጥና እንተ ደኣ ተገሊጹ፣ ምድሓን ክህሉ ብግዲ እዩ። ሰባት ክድሕኑ ብግዲ እዩ። ንምንታይ? ክርስቶስ እያ ምንጪ ምድሓንና። ስለዚ ጸጋ ኣምላኽ ኣብ ማሕድሕና ክግለጽ ምስ ጀመረ፣ ሽዑ ሰባት መጹ። ኣብዚ ኣካል ስጋ ክርስቶስ ከዓ ይኣትዉ። ትፈልጡ፣ ሰባት መጺኦም ኣብዚ ኣካል እዚ እንተ ደኣ ዘይኣትዮም ኣይደሓኑን። ኣብ ኣካል ዝኣተወ ጥራይ እዩ ዝድሓን። ስለዚ ሰባት መጺኦም ኣብኡ ክኣትዉ እንተዘይክኢሎም ተመሊሶም እዮም ዝኸዱ። ስለዚ ጸጋ ኣምላኽ ኣብ ማእኸልና እንተተገሊጹ፣ እዚ ኣብ ነፍሲ ወከፍና ዝተገልጸ፣ ኣምላኽ ነፍሲ ወከፍና ዝሃቦ ጸጋ፣ ንሓድሕድና ክንተሃናነጸሉን ክንደጋገፈሉን ምስ ጀመርና ኢና ንብል ዘለና። ሰባት ክድሕኑ። እዚ እቲ ቀዳማይ ዕላማ ናይ ጸጋ። ቀዳማይ ዕላማ ናይ ጸጋ ሰባት ምድሓን እዩ። ሰባት ካብ ደገ ናብ ቤት ኣምላኽ መጹ። ኣብ ስጋ ክርስቶስ ወይ ከዓ ኣብቲ ቦዲ ኦፍ ክራይስት ይኣትዉ። ብኡ ከዓ ንክርስቶስ ይፈልጥዎ ማለት እዩ። ንክርስቶስ ምስ ፈለጥካ ከዓ ናብ እኹል ሰብኣይ ትኸይድ። እዚ እቲ ቀዳማይ ሓሳብ እዩ። ጸጋ ኣምላኽ ኣብ ማእኸልና እንተ ደኣ ተገሊጹ ብምልኣት ሰባት ይድሕኑ። ኣብ ሃዋርያት እኮ እዚ እኮ እዩ ነይሩ። ኣብ ኩሎም ከኣሲ ዓቢ ጸጋ ነበረ። ኣብታ ማሕበር ከኣስ ኣብ ጸጽባሕሲ ዝውስኻ ነፍሳት እዩ ዝብለና። ግብረ ሃዋርያት ምዕራፍ 2 ጥቕሲ 40 ከይድኩም ረኣይዎ። At the same time ከዓ ግብረ ሃዋርያት 4። ኣብ ማእኸሎም ዓቢ ጸጋ ምስ ነበረ ሽዑ እዩ ነፍሳት ክድሕኑ ጀሚሮም። እዚ ጸጋ እዚ ኣብ ማእኸልና ምስ ተገልጸ ሽዑ ጸዊዕና ዘይኮነስ ሰባት ናብዚ ቤት እዚ ንምምጻእ ልቦም ከንቅድ እዩ። ንምንታይ? ጸጋ ኣሎ። ኣብ ሃዋርያት እዚ ጸጋ እዚ እዩ ነይሩ። ስለዚ እቲ ቀዳማይ ዕላማ ጸጋ ዝወሃብ ምድሓን ናይ ነፍሳት እዩ። ቤተ ክርስቲያን እቲ ቀንዲ ኣብዚ ምድሪ ዘላትሉ ዕላማ ምድሓን ናይ ነፍሳት እዩ። ካልእ ዕላማ ዋላ ሓንቲ የብላን። ሰባት ናብ ክርስቶስ ክመጹ፣ ንክርስቶስ ክፈልጥዎ፣ ክዓብዩ፣ ናብ ምስሊ ኣርኣያ ከዓ ክኸዱ። እቲ ካልኣይ፣ ንምንታይ ጸጋ ኣምላኽ ኣብ ንሓድሕድና ይግለጽ? ከምቲ ዓንቶይ ዝበልኩኹም ንሓድሕድና ክንገላገል። ኣብ መጽሓፍ ቅዱስ ኣብ ሰለስተ ኣርባዕተ ጥቕስታት ክንርኢ ኢና። ንሓድሕድኩም ዝብል ብዙሕ ጥቕስታት ኢና ንረክብ። ጸጋ ኣባይ ሃልዩ ምሳኹም ሼር ተዘይገይረዮ፣ እቲ ጸጋ ንዓይ ወላ ሓንቲ ጥቕሚ የብሉን። ኣብ ኤርምያስ ሃልዩ ጉባኤ ካብዚ ኣብ ኤርምያስ ዘሎ ጸጋ እንተ ደኣ ዘይተማቒልናያ፣ ወላ ሓንቲ ዝዓብስ ነገር የብሉን። እዚ ክብል ከለኹ ግን ኣብ ነፍሲ ወከፍና ጸጋ ኣሎ እየ ዝብል ዘለኹ። ጸጋ እዚ ተገሊጹ ድዩ ተገልጸን? ንድሕሪት ገዲፍና ማለት እዩ። ኣምላኽ ግን ብመስፈሩ ንነፍሲ ወከፍ ጸጋ ሂቡ። እቲ ጸጋ እዚ ንገላገለሉ። ሽዑ ምስ ተገላገልናሉ ነፍሳት ክድሕኑ እዮም። ሽዑ ንሓድሕድና ምስ ተገላገልናሉ ሰባት ኣብ ማእኸልና ክጸናንዑ እዮም። ምስ ተገላገልናሉ ሰባት ኣብ ማእኸልና ክፍወሱ እዮም። ኣምላኽ ጸግኡ ህዝቢ ኣምላኽ ብፍርሃት ምእንቲ ክነብር ስለ ዝሃበ ማለት እዩ። ኣብ ቀዳማይ ጴጥሮስ 1:2 ነዚ ሓሳብ እዚ ይገልጸልና። ቀዳማይ ጴጥሮስ 1:2። ኦኬ፣ እስኪ ካልኣይ ክሪኣ መስለኒ። ኣይ ቲንክ ተጋግየ ኣለኹ መስለኒ። ኣብ ኤፌሶን 4:29፣ ኤፌሶን 4:29 ተራ ርኢኹም። እንታይ ይብለና? እቲ ንሰማዕቱ ንበረኸት ዝኸውን ንምህናጽ ዘድሊ ዘበለ ዘረባ ደኣ ተዛረቡ እምበር ዘይጠቅም ካብ ኣፍኩም ኣይውጸእ። እንታይ ደልያ ዘለኹ? ምህናጽ፣ ንሓውኻ ምህናጽ። ኩሉ ትዛረቦ፣ ኩሉ ምስኡ ትዕልሎ፣ ሓውኻ ዝሃንጾ። ኣትሊስት ምሳኻ ግዜ ክሕልፍ፣ ንሓውኻ ዝሕጉሶ ክኸውን። ኣብ ዕብራውያን 13:17 ኸዓ ነዚ ሓሳብ እዚ ዝድግፈልና ንሓድሕድና ዕብራውያን 13:17። ኦኬ። እንታይ ይብል? ካብ 16 ወላ ጀሚረ ከንብቦ እየ። እምበኣር ንዑ ንኣምላኽ ኩሉ ሳዕ መስዋእቲ ምስጋና ማለት ንስሙ ዝእመና ፍረ ከናፍር ይብለና። ኣብዚ እንታይ ኢልና ኣለና? ካብ ኣፍኩም ዝወጽእ እንታይ? ንሓውኻ ዝሃንጽ። ኣብዚ ኸዓ ንኣምላኽ ዝኸውን ከኣ ፍረ ከናፍር ይሃሉ እዩ ዝብለና። ሮሜ 15:17 እውን ነዚ ሓሳብ ይገልጸልና። ሕጂ እንታይ ኢና? ንሓድሕድና ንተሃናነጸሉ መገዲ እዩ ጎይታ ዝደሊ። ተኣኪብና ክንከይድ ዘይኮነ፣ እቲ ሓደ ንሓዉ ይህነጾ፣ እቲ ሓደ ኸዓ ነቲ ሓፍቱ ይህነጻ። ተሃናኒጽና ኸዓ እቲ ጸጋ ኣባና ዘቐመጦ ነሽርፎ ኢና ንብል ዘለና ማለት እዩ። እዚ እቲ ካልኣይ እዩ። ኣብ ሳልሳይ ከኣ ጸጋ እንተ ደኣ ተገሊጹ ካብ ቄናን ትምህርቲ እንታይ ይገብረካ? ይሕልወካ። ጸጋ ኣምላኽ ተተገሊጹ ካብ ቄናን ትምህርቲ እዩ ዝሕልወካ። እቲ ቀዳማይ ነፍሳት ይድሕኑ ኢልና ኣለና። እቲ ካልኣይ ኣብ ንሓድሕድና ምትህንናጽ፣ ምጽንናዕ ይኸውን ኢልና ኣለና። ሳልሳይ ከኣ ካብ ቄናን ትምህርቲ ይሕልወካ። እንታይ ይብለና? ዕብራውያን 13:7፣ ነቶም ቃል ኣምላኽ ዝነግርኹም መራሕትኹም ዘክርዎም። መወዳእታ ንብረቶም እናቋመትኩም ኣስኣሰር እምነቶም ሰዓቡ። የሱስ ክርስቶስ ትማልን ሎምን ንዘለኣለም ንሱ እዩ። ልብኹም በቲ ነቶም ዝኸዱሉ ዘይጠቐሞም ብልዒ ዘይኮነስ ብጸጋ እንተጸንዐ ጽቡቕ እዩ። እሞ ብብዙሕ ዝዓይነቱን ጋሻን ትምህርቲ ኣይትስሓቱ። ልብኹም ብምንታይ ይጽናዕ? ብጸጋ። ብጸጋ ዝጸንዐ፣ ብጸጋ ዝደልደለ ልቢ ብዙሕ ዝዓይነቱን ጋሻን ትምህርቲ ኣይስሕትን እዩ። ዛትስ ዋይ እዩ ሃዋርያ ጳውሎስ ንጢሞቴዎስ፣ "ኣታ ወደይ፣ በቲ ኣብ የሱስ ክርስቶስ ዘሎ ጸጋ እንታይ ግበር?" ኢልዎ፣ ደልድል ኢልዎ። ንምንታይ? እዚ ጸጋ እዚ እንተ ደኣ ሒዝናዮ፣ እዚ ጸጋ እዚ ኣብ ማእኸልና እንተ ደኣ ተገሊጹ፣ ጋሻን ቄናንን ትምህርቲ ኣይስሕተናን እዩ። ንምንታይ? ጸጋ ኣምላኽ ኣብ ማእኸልና ኣሎ። ምናልባሽ ንዓይ ከስሕተኒ ይኽእል እዩ። ሓወይ መጺኡ ግን እንታይ ክገብረኒ? ከቕንዓኒ ይኽእል እዩ። እቲ ጸጋ እዚ ኣነ እንዳሰሓትኩ ሓወይ ስቕ ኢሉ ይርእየንን እዩ። ኣነ እንዳተጋገኹ ሓወይ ስቕ ኢሉ ኣይዕዘበንን እዩ። ንምንታይ? ጸጋ ኣምላኽ ኣብቲ ጉባኤ ተገሊጹ ኣሎ። ስለዚ ብዙሕ ዝዓይነቱን ጋሻን ትምህርቲ ዘይንስሕተሉ እቲ ሓንቲ፣ እታ እንኮ መገዲ እንታይ እያ? ልብና ብጸጋ ክጸንዕ፣ ጸጋ ኣምላኽ ኣብ ልብና ክግለጽ። እዘን ሰለስተ መገድታት ጸጋ እግዚኣብሔር ኣብ ማእኸልና እንተገሊጹ ነብሳት ግድን እዮም ክድሕኑ። ንሕና ክንጸናንዓን ክንመሃርን ግድን እዩ። ሳልሳይ ከዓ ካብ ቄናን ትምህርቲ ክንሕሎ ከዓ እዚ ከዓ ግዲ ማለት እዩ። ስለዚ ጳውሎስ ንጢሞቴዎስ ዝበሎ ኣታ ወደይ በቲ ኣብ የሱስ ክርስቶስ ዘሎ ጸጋ ደልድል ምባሉ እንታይ እዩ? ኣብቲ ግዜ እቲ ንዝክሮ ኢና ኣብ ቀዳማይ ጢሞቴዎስ ምዕራፍ 4 ወላ ካልኣይ ጢሞቴዎስ ምዕራፍ 4 ሓደ ጥቕሲ ኣሎ። እቲ መንፈስ እንታይ ኢልዎ? ቄናን ዝምህሩ ሲ እንታይ ክገብሩ እዮም ኢልዎ? ክመፁ እዮም። እንታይ ኢሉ? በቲ ዳሕራይ ዘመን ግና ገሊኦም እምነቶም ክሒዶም ንመናፍስቲ ስሕተትን ንምህሮ ኣጋንንትን ዝስዕቡ እቲ መንፈስ ብግሁድ ይብል ኣሎ። እቲ መንፈስ እዩ ዝዛረብ ዘሎ። ሕጂ ጸጋ እዩ ዝሕልወካ። ክስቶ ከምዚ፣ ክስቶ ከምዚ ዘይኮነሲ ጸጋ እግዚኣብሔር ተተገሊጹ ካብ ቄናን ትሕሎ። እቲ ጸጋ እዩ ዝሕልወካ። ስለዚ ሰለስተ ዓበይቲ ነጥብታት ርኢና። ክርስቶስ ኣብዚ ምድሪ እዚ ምእንቲ ከይንጠፍእ፣ ምእንቲ ብቄናን ትምህርቲ ተሓንኪልና ከይንወድቕ እንታይ ይብለና ኣሎ? ጸጋ ኣምላኽ ጉባኤ እንታይ ክትገብር? ክትድልድል። እዚ ኣብ መወዳእታ ቅድሚ ምጥቕላለይ ሓንቲ ነገር ከስምረላ ደስ ዝብለኒ። ጸጋ ኣብ ነፍሲ ወከፍና ኣሎ። እዚ ጸጋ እዚ ንኽንገላገለሉ፣ ንኽንመዓዓደሉ፣ ንኽንመሃሃረሉ እዩ ተዋሂቡ። ጸጋ ተዘየለ ምምዓድ የለን፣ ዝምዕድ የለን። ጸጋ ተዘየለ ዝምህር የለን። ተምሃሮ እውን ኣየለብመካን። ስለዚ እቲ ኣባኹም ኣምላኽ ዘቐመጦ ጸጋ ምእንቲ ክተሽርፍዎ እዚ ናይ እግዚኣብሔር ሓሳብ እዩ። እዛ መወዳእታ እዚ ጸጋ እዚ ብኸመይ እዩ ዝግለጽ? እቲ ኣብ ነፍሲ ወከፍና ኣምላኽ ዘቐመጦ ጸጋ። ኣምላኽ ጸጋ ኣብ ነፍሲ ወከፍና ኣቐሚጡ ኣሎ። ብምንታይ እዩ ዝግለጽ ኢልና ንዝብል ሓሳብ ክልተ ጥቕስታት ዕብራውያን 4:16 ኣብ ካልኣይ ጴጥሮስ 1ን 2ን ክነንብብ ኢና። ዕብራውያን 4:16 እንታይ ይብለና? ስለዚ ምሕረት ምእንቲ ክንቅበል ብግዜ ጸበባ ኸዓ ንረድኤትና ዝኸውን ጸጋ ምእንቲ ክንረክብ ብትብዓት ናብ ዝፋን ጸጋ ኣምላኽ ንቕረብ እዩ ዝብለና። ጸጋ ምእንቲ ክንረክብ ብምንታይ? ናብ ዝፋን ጸጋ ኣምላኽ ንቕረብ። ጸጋ፣ እቲ ዝተገልጸ ጸጋ ኣባና ህያው ዝኾነሉ መገዲ ናብ ዝፋን ጸጋ ኣምላኽ ምቕራብ እዩ። ኩሉ ግዜ ንጸሎት ርእስና ክነዳሉ ክንጅምር ከለና፣ ኩሉ ግዜ ርእስና ናብ ኣምላኽ ክነጥብቕ ክንጅምር ከለና፣ ሽዑ እዩ ጸጋ ኣምላኽ ኣብ ህይወትና ዝግለጽ። ስለዚ ርእስኹም መርምርዎ። ኣባይ ዘሎ ጸጋ ተገሊጹ ድዩ ኣይተገልጸን? ንርእስና ክንምርምሮ፣ ኣባና ዘሎ ጸጋ ተገሊጹ ድዩ ኣይተገልጸን? ተዘይተገልጹ ቃል እግዚኣብሔር ዕብራውያን 4:16 ይብለና ኣሎ። ብትብዓት ናብ ዝፋን ጸጋ ኣምላኽ ንቕረብ። ጸጋ ዝግለጸሉ ናብ ኣምላኽ ክትቀርብ እዩ። ኣምላኽ ዝዓዪ ሰብ እዩ ዝፈቱ፣ ኣምላኽ ትጉህ ሰብ እዩ ዝፈቱ እንተ ደኣ ኢልና፣ ክንዓዪ እንተ ደኣ ጀሚርና፣ ክንተግህ እንተ ደኣ ጀሚርና፣ እግዚኣብሔር ጸግኡ ኣባና የሕድሮ እሞ ንማሕበር እንጠቅም ሰባት ንኸውን። ማሕበር እንሃንጽ ሰባት ንኸውን ማለት እዩ። እቲ ካልኣይ፣ ካልኣይ ጴጥሮስ 1:2 እንታይ እዩ ዝብለና? ካልኣይ ጴጥሮስ 1:2። ካብ 1 ጀሚረ ከንብበ። ስምዖን ጴጥሮስ ናይ የሱስ ክርስቶስ ባርያን ሃዋርያን፣ ናብቶም ማዕረታ ናትና ዝኽብረታ እምነት ብጽድቂ ኣምላኽን ብመድሓኒና የሱስ ክርስቶስን እተመቕሉ፣ ብፍልጠት ኣምላኽናን ጎይታናን የሱስ ኣባኻትኩም ጸጋን ሰላምን ይብዛሕ። ጸጋ ብምንታይ ይብዛሕ? ብፍልጠት። ጸጋ ብፍልጠት እዩ ዝበዝሕ። The more ንኣምላኽ ዝፈለጥካዮ ብመጠኑ ኸዓ ጸጋ ኸዓ ኣባኻ ይሓድር። ብመጠን ብፍልጠት ኣምላኽ እናዓበና ብኸምኡ እኮ እዩ ነፍሲ ሲ ብዘይ ፍልጠት ክትከውን ጽቡቕ ኣይኮነን ዝበላ እኮ ነዚ ነገር እዚ እኮ እዩ። ሰብ ብፍልጠት እንተኾይኒ ብጸጋ ዝህፍትም። ጴጥሮስ ይብል ኣሎ፣ ብምንታይ? ብፍልጠት ጸጋን ሰላምን ኣባኻትኩም ይብዛሕ። ንኣምላኽ እንፈልጠሉ መገድታት ሓንትን ሓንቲ እያ ዘላ፣ ንሳ ኸኣ ቃሉ እያ። ብመጠን ንቃሉ ዝፈለጥናያ ብመጠኑ ንኣምላኽ ንፈልጦ። ካብ ቃሉ ወጻኢ ንጎይታ እንፈልጠሉ መገዲ ወላ ሓደ የለን። ተመራሚርካ ኣይብጻሕ፣ ተነጊርካ ኣይብጻሕ። ስለዚ ብመጠን ንቃሉ ዝመርመርናዮ፣ ብመጠን ንቃሉ ዝተረዳእናዮ፣ ብመጠኑ ንጎይታ ንፈልጦ ማለት እዩ። እዚ ፍልጠት እዚ ኸኣ ኣባና ጸጋ የሕድር። ንቃሉ ብምስማዕ፣ ንቃሉ ብምርዳእ፣ ንቃሉ ኣብ ልብና ብምዕቋር፣ ካብኡ ሓሊፍና ኸኣ ኩሉ ግዜ ከምቲ እያሱ ዝበሎ ለይቲ ምስ መዓልቲ ንቃሉ ብምምርማር ጸጋ እግዚኣብሔር ኣባና ይበዝሕ። እቲ ኣብ ነፍሲ ወከፍና ዘቐመጦ ጸጋ ዝግለጸሉ መገዲ እዚ ክልተ መገዲ። ካልእ እውን ክህሉ ይኽእል እዩ። ግን ሰብ ንቃሉ እንተ ደኣ ዘይመርሚሩ፣ ንቃሉ ንኽርድኦ ግዜ እንተ ዘይወሲዱ፣ ካብኡ ሓሊፉ ኸኣ ንቃሉ ኣብ ልቡ እንተ ደኣ ዘይዓቒሩን ኩሉ ግዜ እንተ ዘየስተንቲንዎን፣ እቲ ኣምላኽ ኣብ ልብና ዘቐመጦ ጸጋ ክግለጽ ክኸብድ እዩ ማለት እዩ። ስለዚ ጸጋይን ጸጋኹምን ክግለጽ፣ ኣምላኽ ኣብ ልበይን ኣብ ልብኹምን ዘቐመጦ ውህበታት ምእንቲ ህያው ክኸውን ክገሃድ እንታይ ከድልየና እዩ? ንቃሉ ምምርማር። ኣብ ቃሉ ብዙሕ ምስጢር ኣሎ። ኣብ ቃሉ ብዙሕ ብርሃን ኣሎ። ናይ ቃሉ ብርሃን ኣብ ህይወትና ምስ ተገልጸ፣ ጸግኡ ኣብ ህይወትና ግለጽ እሞ፣ ሽዑ ማሕበር ከኣ ትህነጽ። ስለዚ እዘን ዝረኣናየን ሰለስተ ወይ ኣርባዕተ ነጥብታት፣ ጸጋ እግዚኣብሔር ኣብ ህይወትና ወሳኒ፣ ብፍላይ ከኣ ከም ማሕበር ኣምላኽ። ኣምላኽ ክጽውዓና ከሎ በይንና ኣይኮነን ጸዊዕና፣ ብዝኾነ ኣብ ማሕበር ክንኣቱ እዩ። ኣብዚ ማሕበር ምስ ኣተና ግን ከኺደና ዝኽእል ጸጋ እዩ። ንሓድሕድካ የራኽበካ፣ ንሓድሕድካ የመዓደካ፣ ንሓድሕድካ የገሳጽ። ምስ ተመዓድካ ኣይትኹርን። ጸጋ እንተሎ ሰባት ምስ መሃሩኻ ፖይንት ኣይትገብርን። ጸጋ እኮ እዩ። ስለዚ እዚ ጸጋ እዚ ኣብ ማእኸልና ይገለጽ። እዚ ጸጋ እዚ ኣብ ማእኸልና ህያው ይኹን። እዚ ጸጋ እዚ ኣብ ማእኸልና ህያው ምስ ኮነ ሰባት ክድሕኑ እዮም። ንሕና ክንህነጽ ኢና። ካብኡ ሓሊፉ ኸኣ ካብ ጌጋ ትምህርቲ ክንሕሎ ኢና። ኦቨርኦል ከኣ ነዚ ኩሉ ኸኣ ንኣምላኽ እንታይ የምጸሉ መስለኩም? ክብሪ የምጸሉ፣ ሓጎስ የምጸሉ። በረኸትና መዓስ ይጅምር መስለኩም? ሽዑ እዩ ዝጅምር። እዚ ኩሉ ምስ ሓለፍና ናተይን ናታትኩምን በረኸት ሽዑ ይጅምር። በረኸትና መጀመርያ ኣይኮነን፣ ክብሪ ናይ እግዚኣብሔር እዩ መጀመርያ። ንሱ ምስ ከበረ፣ ንሱ ልዕል ምስ በለ፣ ንሱ ምስ ተሓጎሰ፣ ሽዑ ደገ ሰማያት ትኽፈት። መጽሓፍ ቅዱስ ከምኡ እዩ ዝብለና። ሃጌ ኣንቢብና ኣለና። ቤተይ ዓንያ ኸላ ምስ በላ መወዳእታ ምስ ተዛረበሲ፣ ኪዱ ናብ ኣኽራን ኪዱ እሞ ቤተይ ስርሕዋ፣ ሽዑ ኣነ ብኣ ክኸብርን እየ ምስ በለ፣ ትሕት ኢልኩም እንተ ደኣ ርኢኹሞ፣ ነቲ በረኸቶም ሒዝዎ ነበረ። ንዑ እንታይ ክገብሮ እዩ ዝብለና? ትፈልጡ ዲኹም? ሓደ ሓደ ግዜ በረኸትናስ ኣብ ኢድና ኣሎ፣ ግን ኣይንጥቀመሉን። ስለዚ ነዚ ጸጋ እዚ ህያው ክንገብሮ፣ ንኣምላኽ ክብሪ ክነምጽእ እሞ ብኡ ኣቢሉ ኸኣ ናተይን ናታትኩምን በረኸት ክጅምር፣ እዚኣ ከም ማዕዳን ከም ቃል እግዚኣብሔርን ክትቅበልዎ ብጎይታ ምሕጸነኩም። ጎይታ ባርኩም። ንጸሎት ካብ ዘለናዮ ንተስእ። ከምቲ ኣብ ልብኹም ዘሎ ጌርኩም፣ ጎይታ ጸጋኻ ሃበኒ፣ ሓይልኻ ኣብ ህይወተይ ይገለጽ። በቃ ተሲኤ ክዓዪ፣ ተሲኤ ክገልግል፣ ተሲኤ ንሓወይ ክሃንጾ፣ ተሲኤ ንሓፍተይ ክሃንጻ፣ ክምዕዳ፣ ከገልግላ፣ ከበራትዓ፣ ከፋጥና። እዚ ጸጋ እዚ ኣብ ህይወተይ ይገለጽ። እዚ ጸጋ እዚ ኣብ ህይወተይ ይገሃድ። ሰባት ክድሕኑ ብኡ። እስኪ ከምኡ እናበልና ኣብ ቅድሚኡ ንጸሊ። ጸጋኻ ሃበኒ ንበሎ። ኣምላኽ ብጸጋ ሃፍታም እዩ። ኣምላኽ ብውህበታት ሃፍታም እዩ። ጎደሎ የብሉን። ንስኻ ከምዚ ኢኻ፣ ንስኺ ከምዚ ኢኺ ከይበለ ዝህብ፣ ዘጸጉ፣ ዘህፍትም። እስኪ ጎይታ ጸጋኻ ኣብ ህይወተይ ይብዛሕ። ተሲኤ ክዓዪ፣ ተሲኤ ከገልግል፣ ተሲኤ በቃ ክምዕድ፣ ተሲኤ ንሓወይ ክሃንጾ፣ ከበርትዖ፣ ከፋጥኖ ርድኣኒ ንበሎ። የዕጥቐኒ፣ ጸጋ ሃበኒ ንበሎ። ጎይታ ነመስግነካ ኣለና። ስለዚ መዓልቲ እዚ ተመስገን። እግዚኣብሔር ከም ቃልካ ክንነብር፣ ንቓልካ ክነስተውዕሎን ክንርድኦን ክትድግፈና ንጽሊ ኣለና። እግዚኣብሔር ኣቦ፣ ብብርሃንካ ብርሃን ክንርኢ፣ ብጸጋኻ ብጸጋ ክንመላለስ ጎይታ ክትድግፈና ንልምነካ ኣለና። እግዚኣብሔር ኣብዚ ቄናን ዘማዊ ሓጥእ ወለዶ ንርእስና እንኮ ክንሕልወሉ እንኽእል ጸጋኻ ጥራይ እዩ እሞ፣ ጸጋኻ ኣብ ነፍሲ ወከፍና ክተብዝሖ ንልምነካ ኣለና። እግዚኣብሔር ብዘይ ጸጋኻ ከም ማንም ሰብ ኢና። ጸጋኻ ግን የበርትዓና፣ ይሃንጸና፣ የለብመና። እግዚኣብሔር ንልምነካ ኣለና። ጸጋኻ ኣብዚ ጉባኤ እዚ ይገለጽ። ሓይልኻ ኣብዚ ጉባኤ እዚ ይገለጽ። ክብርኻ ኣብዚ ጉባኤ እዚ ይገለጽ። ኩሉ ክብሪ ንዓኻ ይኹን። ኣምልኾ ንዓኻ ይኹን። ስግደት ንዓኻ ይኹን። ብወድኻ ብየሱስ ክርስቶስ ስም ኣሜን። ጎይታ ደግፈና እስከ ንበሎ። ሃሌሉያ። እግዚኣብሔር ደግፈኒ እስከ ንበሎ ኣሕዋተይ። ንመንገደይ ደግፍ፣ ንጉዕዘይ ደግፍ፣ ኣብ ቅድሜኻ ዘለኒ ጉያ ደግፍ፣ ንዘመነይ ደግፍ። ዓንቶይ ሓውና ቴድሮስ ከጸልየና ከለኹ ከምኡ ኢሉ ዘመንና ከይውዳእ ጎይታ ኣይትሕደግ ይብል ኣሎ። ብዙሓት ጠፊኦም፣ ብዙሓት ንሲኦል እናኸዱ ከለዉ፣ ብዙሓት እናሞቱ ከለዉ፣ ኣሕዋተይ ብምስምማዕን ብፍቕርን ሓደ ኮይንና ጸጋ ኣምላኽ ኣባና ተገሊጹ ንኻልኦት ምብጻሕ ዓቕምን ሓይልን ምእንቲ ክበና እግዚኣብሔር ኣእዳውና ሓሊልና ጸጋኻ፣ ጸጋኻ ኣብዝሓለይ። ሕልፍ ኢለ ዋላ ክዓሊ፣ ሕልፍ ሕልፍ ኢለ እግዚኣብሔር ንዝዕንቅፈኒ ሕልፍ ሕልፍ ኢለ ክዓይ እግዚኣብሔር ወይ ወኣምላኽ ደግፈኒ በልዎ። ደግፈኒ፣ ደግፈኒ። ንስኻ ተደይ ደጊፍካኒ እግዚኣብሔር ኣምላኸ ምንም መቆሚ የብለይ። ንስኻ ተደይ ደጊፍካኒ እግዚኣብሔር ምንም ክገብር ኣይክእልን እየ። ጸጋኻ፣ ጸጋኻ ሃበኒ። ልዕሊ ኩነታት መላልሰኒ። ጸጋኻ ኣቦ፣ ጸጋኻ ልዕሊ ኩነታት። እስከ ደግፈኒ በሎ ኣሕዋተይ፣ ኣእዳውና ኣልዒልና ገና ክንጽሊ ኢና። እግዚኣብሔር ደግፈኒ፣ ህይወተይ ተቋጻጸር፣ ግዜይ ተቋጻጸር፣ ሰዓተይ ተቋጻጸር፣ ዘመነይ ተቋጻጸር፣ ምንቅስቃሰይ ተቋጻጸር። እግዚኣብሔር ኩሉ ብኣኻ ይኹን፣ ኩሉ ብኣኻ ይኹን ጎይታ። ኣብ ልዕሊ ኩሉ ምሉእ ምልኪ ስልጣን ዘለካ ልዑል እግዚኣብሔር ኣምላኽና ነመስግነካ ኣለና። ስለ ህዝብኻ ክብሪ ዘበለ ኩሉ ንዓኻ ይኹን ንብል ኣለና። እግዚኣብሔር ከምዚ ጌርካ ኣኪብካና፣ ብዘይ ብኣይ ሓንቲ ትገብሩን ኢኹም ኢልካና ኣጆኻ። ጎይታ እስኻ እሙን ኢኻ እሞ እግዚኣብሔር ብጀካኻ ወላ ሓደ ነገር ክንገብር ኣይንኽእል ኢና እሞ ብኢየሱስ ክርስቶስ ስም ኣብ ንሓድሕድና ዘሎ ፍቕርን ኣብ ንሓድሕድና ዘሎ ምድግጋፍን ኣብ ንሓድሕድና ዘሎ እግዚኣብሔር ግንህነትን ንጽህናን ኣብ ንሓድሕድና ዘሎ እግዚኣብሔር ፍቕርን ክተዕቢ ንጽሊ ኣለና። እግዚኣብሔር ጸጋኻ ተገሊጹስ እግዚኣብሔር ወይ ንደገ ምብጻሕ ክንክእል እግዚኣብሔር ሓይልና ኣብ ማእኸል ጥራይ ደይኮነስ ምውጻእ ክከኣለና ምዝርጋሕ ክከኣለናስ ብየሱስ ክርስቶስ ስም እግዚኣብሔር በቲ ማእለያ ዘይብሉ ሓይልኻን ጸጋኻን ክድግፈና ንጽሊ ኣለና። ጸጋ ክበዝሓልና ንልምን ኣለና። ሓይሊ ክበዝሓልና ንልምን ኣለና። ምሕባር ክበዝሓልና ንልምን ኣለና። ናይ ጸሎት ግዜ ክበዝሓልና ንልምን ኣለና። ናይ ምንባብ ግዜ ክበዝሓልና ንንብብ ኣለና። ጎይታ ንልምነካ ኣለና። ስለ ዝሰማዕኻና ክብሪ ንበካ ኣለና። እግዚኣብሔር ይባርኽኩም፣ መንገድኹም ይባርኽ፣ ምእታውኩም ይባርኽ። ብስም እግዚኣብሔር ኣምላኸይ ይባርኸኩም ኣለኹ። ብስም የሱስ ምእታውኩም ዝተባረኸ ይኹን፣ ምውጻእኩም ዝተባረኸ ይኹን፣ ኣብ ዙርያኹም ዘሎ ኩሉ ዝተባረኸ ይኹን። ብየሱስ ክርስቶስ ስምና ስልጣንን እንሆ ንብዙሓት ምብጻሕ ክከኣለኩም ሲ ኣንደበትኩም ብእምነት ምኽፋት ይኹነልኩም ይብል ኣለኹ። በኢየሱስ ስም ኣብ ዘለኹሞ ኩሉ ተባረኹ። ተግባረ ዳውኩም ይባረኽ። ኣብ ዙርያኹም ዝሰፍር ዘበለ ኩሉ ይባረኽ። ሰላም ኣምላኽ ኣባኹም ይኹን። እግዚኣብሔር ይባርኽኩም። ጸጋ ኣምላኽ ይብዝሓልካ፣ ጸጋ ኣምላኽ ይብዝሓልክ በሉ።